ሰላም ጤና ወይ ለኸውራት ተመልከትና ቲኤምኤችም ተከታተሉ ዘለኹም እዚ ዳህሳስ ሚድያ ቲኤምኤች ሕዚ ተፈላለዩ ሓበሬታታት ሒዙ ብስኻትኩም ክጸንሕ ምድላዋቱ ዛዚሙ መጽ ያለው ፕሮግራምና ሓቢርኩም ጸንሕኩም ተከታተሉና ብኽብሪ ንዕድም ክብራት ተመልከትና ሎም ማዓንቲ ንጅምሮ ብዙሕ መዓልቲ ዝተጻዓረሉ ብዙሕ ትግራዋይ ወናማ ተጋሩ ምስ ተፈላለዩ ዓለም ለኸ ሚድያታት ብምትሕባር አድላይ ዝኾነ ሓበሬታ ብምሃብ ናይ ኢትዮጵያ ሰራዊት ኣብ ማሕበረ ደይጎ ፈጺምዎ ብዝተባሃለ ቪድዮ መሰረት ብምግባር ናብ ዓለም ለኸ ዓበይቲ ትካላት አምነስቲ ኢንተርናሽናል ሂውማን ራይትስ ዎች ዓበይቲ ሚድያ ትካላት ቢቢሲ ሲኤንኤን አልጀዚራ እውን ሓዊሱ እዚ ተፈላለዩ ሓበሬታታት እዚ እናው ሒዞም ይወፁ ኣለዉ ትማል ዕላው ዝኾነ ንመንግስቲ ኢትዮጵያ ዘንቀጥቀጠ ብመረዳእታ ብሳይንቲፊክ ብዝኾነ መንገዲ ሕዚ ሒዙ ወፂ ኣሎ ናብ ዝኾነ ቦታ ከምልጥ ብዘይኽእለሉ መንገዲ ከሽክዕ ብዘይኽእለሉ መንገዲ ብመረዳእታ ሳይንቲፊክ ብዝኾነ መንገዲ ሕዚ ናይ ኢትዮጵያ ሰራዊት ናይ ገበን ውግእ ብዓለም ለኸ ሪኮግናይዝ ተገበረ እዚ ተባሂሉ ሪኮግናይዝ ተገበረ ናይ ገበን ውግእ ሓደ ገበን ውግእ ከም ዝፈጸመ ወር ክራይም ከም ተፈጺሙ ኣሎ ዝብል ብኩለን ሚድያታት ይና ንመስሊ ጸብጺበን ኣሎ ብኒውሲ ዝበሃል ኣብዚ ኣብ ኣሜሪካ ኣብ ሚዙሪ ቤዝ ዝገበረ ሓደ ቴሌቪዥን ጣብያ ኒውሲ ሳይንቲፊክ ዝኾነ መንገዲ ናይ ጂኦሎጂ ምሁራት እውን ዝሓወሰ ብዝተፈላለየ ዓለም ለኸ ትካላት እውን ተሓጊዙ ሳይንቲፊክ ዝኾነ መንገዲ ሒዝዎ ወፂኡ ዘሎ ጸብጻብ ብዝገርም መንገዲ ኩላትና ተጋሩ እውን ነብዓትና ዝሓበሰ ጸብጻብ ኣብይ ኣሕመድ ኩሉ ገበነ ትግራይ ፈጺሙ ከምልጥ ከም ዘይኽእል ዘረጋገጸ ቪድዮ ብምዃኑ ሙሉ በሙሉ ሚእቲ ብሚእቲ ብዝበሃል መልክዑ ኣቃሊሕዎ ኣሎ ኩሉ ተጋሊጹ ኣሎ ናይ ማሕበረ ደይጎ ብሳይንስ ብዝተደገፈ መንገዲ ጸብጻብ ኣቕሪቡ ኣሎ ናይ ኒውሲ ዝበሃል ቴሌቪዥን ጣብያ ኣብዚ ናይ ሚዙሪ ቤዝ ዝገበረ ቴሌቪዥን ጣብያ ዝጸብጸቦ ጸብጻብ ኣሎ ንሱ ኣብ ማሕበረ ሚድያ ሪኢኹም ይኹም ግን ማሕበረ ሚድያ ዘምለጠኩም ሰባት ከምኡውን ኣብ ትግራይ ዋላ መብራህቲ መላእ ትግራይ መብራህቲ ይጥፋ ብዝተፈላለየ ብጀነሬተር ብዝተፈላለየ ሓበሬታት ቲኤምኤች ትከታተሉ ዘለኹም እቲ ቪድዮ እንታይ ከም ዝመስል ከመይ ገይሮም ከም ዝረኸብዎ ከመይ ገይሮም ከመይ ዓይነት ዘዴታት ተጠቂሞም እቲ ቦታ ከም ዝፈለይዎ ንኣቶም እውን ከመይ ገይሮም ከም ዘረጋገፅዎም ናይ ኢትዮጵያ ሰራዊት ምዃኑ እውን ከመይ ከም ዘረጋገፅዎም ዘርኢ ጸብጻብ ሒዙ ወፂኡ ኣሎ ኒውሲ እዛ ቪድዮ እዚኣ ተኣንገድብለ Ethiopia's northern Tigray region is plunging further into a bloody months-long conflict over territory that's home to millions of people. And as it drags on, more evidence of war crimes is starting to surface. Together with investigators from BBC Africa and Bellingcat, Newsy examined a series of videos that first showed up in early March. In them, soldiers are seen executing a group of unarmed people. By listening to and locating these videos, we can gain a better understanding of where exactly this took place and who might be responsible. Here's how. In early November, the Tigray People's Liberation Front, or TPLF, attacked government army bases throughout the region after months of growing tension. Ethiopia's Prime Minister Abiy Ahmed responded by launching an offensive. In less than a month, the Ethiopian government and its allies took control of Mekelle, Tigray's regional capital. And Prime Minister Ahmed declared the main operation of the conflict over, but the TPLF said they weren't giving up. Fights with the government and its allies on one side, and the TPLF on the other, are ongoing throughout Tigray. And there are mounting claims that war crimes are being committed, while the humanitarian situation is quickly worsening. With internet intermittent and tightly controlled by the government, the evidence for these war crimes can be challenging to come by. But in early March, a series of videos appeared on social media. What they show is graphic. A group of unarmed people are led to a cliff's edge and shot by armed soldiers. In one of the clips, bodies litter the cliffside as the soldiers fire at them to ensure that they're dead. There's no discernible information about where this occurred, but using various open source tools, we can figure out where it happened, giving some context as to who might be behind this massacre in the process. To find out where this incident took place, we have to use visual clues captured in the video. Some of the most recognizable features include the cliff's ridgeline,
the mountain geography in the background, and the shadows. First, the shadows. The length and direction of these tells us that the sun was very low in the sky, either because it was rising or setting. This would mean that the ridgeline here would have to be facing either north to south or south to north. Next, the landscape. From what we can see in the videos, the terrain is distinct enough that we can tell it's most likely a plateau-like location, given the flat lines followed by the steep drop-offs. Various posts on social media claimed that the incident took place near a town called Mahberdego, just south of Axum. The terrain surrounding the city match up with what we see in the video, and by searching around the area, we can find some terrain that starts to match up. The mountains in the background are a little bit more tricky. While Google Earth renders geography quite well, it's difficult to really make out what we're looking at in a region like this. Using another tool, Peak Visor, we can better make out the mountains in the background. With it, we can match up two mountains in the distant background, as well as a plateau seen here across the valley, captured in a few frames in one of these videos. Put it all together, and we can pinpoint a very close approximation of where this incident took place, about 2 miles south of Mahberdego and 10 miles south of Axum. Listening to what is being said in the videos can give us some context on who was involved. While Eritrean soldiers were accused of committing massacres in Axum in late November, we can tell that these are likely not Eritrean soldiers because they're speaking Amharic, not Tigrinya or Arabic, the primary languages of Eritrea. There's also this. The word Woyane is sometimes used as a derisive way to describe people believed to be rebels or affiliated with the TPLF. For Tigrayans, because of the word's history, it has more of a respected meaning. We spoke with the International Crisis Group's William Davison, who had this to say. So it was a rallying cry for the Tigrayan struggle, which was also along the lines of demanding autonomy, or at least against marginalization by the central state. It looks very much like they are accusing those people in the video of being members of the TPLF. The fact that these people are suspected of being Woyane, or they are being tagged as such, is almost sort of seen as justification for the violence that's being exacted against them. There's another video that can give us even more context on who may be responsible. This video, which appeared online around the same time as the others we've looked at, shows a large group of soldiers surrounding 25 people in civilian clothing sitting on the ground. Using the same technique we did with the previous videos, we can geolocate it to a ridgeline a little over a kilometer northeast from where the other videos were filmed. There's at least one clue in this video that gives us an idea of who the soldiers are here. There's this patch on one of the soldiers' arms, which resembles patches worn by other members of Ethiopia's military. Since this video was filmed in a different location than the others, it's hard to definitively say whether these soldiers and victims are the same as those seen in the first set of videos. But there's at least one individual who seems to be present in both this video and the other set of videos. This person, wearing a red shirt and white shawl over their head, matches another individual seen being walked at gunpoint to the cliff edge in one video. And then in another video, their body is seen lying next to the cliff's edge. The massacre captured on this video is just one of many in this conflict over Tigray. This and other massacres are enough to have sparked an investigation from the United Nations, though, and new evidence could bring an even broader international attention to this human rights crisis. ናይ ተስታውስዎ እንተኮይንኩም ክቡራት ተመልከትቲ ናይ ሬድዋን ሁሴን እዚ ኣብ BTMH ንፈለማ እዋን ምስ ተመሓላለፈት ናይ ሬድዋን ሁሴን ቢሮ እዚ ፋክት ቼክ ዝብልዎ እዚ ሓሰት እዩ ጌጋይ ተገይሩ የተገበረ እናበሉ ንኸጻር ናይ ትግራይ ጉዳይ ጥራሕ ንዓለም ለኸ ሚድያታት ክሕሱ ንዓለም ለኸ ሚድያታት መንግስታት እውን ክሕሱ ሓሰት ዝኾነ ጸብጻብ ክህብ ዝተጣየሸ ናይ ሬድዋን ሁሴን ዝመሓደር ናይ ሚድያ ጉዳያት ኣሎ ፋክት ቼክ ዝበሃል ንሱ ሓሰት እዩ እዚ ፌክ እዩ ኮነ ኢሎም እዮም እቲ ናይ ህወሓት ሰባት እዮም ከም ገይረምዎ ናይ ዲጂታል ወያነ እዮም ገይረምዎ ኣይተፈጸመ ናይ ኢትዮጵያ ሰራዊት ዲሲፕሊን እዩ ከምዚ ዓይነት ዝፍጽም ሰራዊት የብልናን
ኣይተፈጸመ ከምዚ ዓይነት ተግባር ኣብ ማሕበራዊ ድረ ኣይተገበረን ዋላ ቶምናታቶም ቆልዑ ተብዚ ኣብ ዲሲ ማኪያቶ ካብ ስታርባክስ ናብ ስታርባክስ ናዘረ ማኪያቶ ግዘእ ለና ብለ ዝዘውር ኣርኣያ ተስፋ ማርያም ንባዕሉ ኣብ ዋልታ ኢቲቪ ከይዱ ከም ኢሉ ባይ ዘ ወይ ኣብ ሚድያ ከይድኩም ትሪእዎ ትኽእልኩም ሓሶት እዩ ጁንታ ባህሪኡ ስለ ንፈቶ ክዳን ቀይሩ ናይ ኢትዮጵያ ክዳን ተኸዲኑ እዩ መፅኡ ህዝቢ ጨፍጪፉ ከምዚ ኢሉ ተዛሪቡ እዩ ኣርኣያ ተስፋ ኣርኣያ ተኽላ ክዳን ማርያም ተስፋ ማርያም ዝበሃል ከምኡ ተዛሪቡ ባይ ዘ ወይ እስካ ከምዚ እዮም ከይዶም ኩሉ ስለ ዝሕፈሮም ናይ ኢትዮጵያ ሰራዊት እዩ ተባሂሉ ናይ ኤርትራ ሰራዊት ብምሉኣ ሓላፍነት ክውዎ ናይ ኢትዮጵያ ግን ጨዋ ኢሎም ክኸዲኦም ቀፂሎም ነይሮም ሓሲቦም ነይሮም ናይ ኤርትራ ሰራዊት በዓሉ ፈፂሙ ተባሂሉ ኣብይ ኣሕመድ ፓርላማ ትዝርብ ምስ ኣበለ ትፅበ ቢሉ ድሕሪ ሓንቲ ሰዓት 2 ሰዓት ዋና ኣብይ ሰብኣይ ኣብይ ኣሕመድ ምስ ተዛረበ ዳንኤል በቀለ ዛ ሪፖርት ሒዝዋ ፀኒሑ ከመይ ገይር ኣብይ ኣሕመድ ኤርትራ ሰራዊት ኣብ ትግራይ ይኣትወን እንዳበለ ከመይ ገይር ኣክሱም ሲዝ ኩሉ ጨፍጫፍ ብኤርትራ ሰራዊት ተኻይዱ ኢለ ከመይ ገይር ክዛረባ ኢሉ ሒዝዋ ፀኒሑ ታፀብፃብ ኣብይ ኣሕመድ ኣብ ፓርላማ ከይዱ ትንፍስ ምስ ኣበለ መፅኡ ዳንኤል በቀለ ከዓን ኣብዛ ካሳንቺስ ቢሮ ከይዱ ታ ሪፖርት ልቕቕ ኣቢልዋ ብኢንተርኔት ከምኡ እዮም ገይሮም ብደንብ ስትራቴጂካሊ እዮም እናኸድሉ ፀኒሖም ቢቢሲ ከመይ ገይሩ ፀብፂብዎ ናይ ሲኤንኤን ፅባሕ ሃይሎም ከለ ሒዝልኩም ክመፅኡ ናይ ሲኤንኤን ቢቢሲ ድሕሪ ክንደይ ምፅራይ ድሕሪ ክንደይ ሳይንቲፊክ ዝኾነ ስራሕትታት ድሕሪ ምስራሕ ብዙሕ ምፅራያት ገይሩ ላዕልን ታሕትን ኢሉ ናይ ባዕሉ ሰባት ኣብቲ ከባቢ እውን ኣዋፊሩ ክንደይ ብዘገርም መንገዲ ዝሰርሖ ፀብፃብ ኣሎ ልክዕ ከም ናይ ኒውስ ግን ተኣንግሉ ከመይ ገይሮም ብከመይ ዓይነት ኣንግል ናቲ ተኸተልዎ ሳይንስ እውን ክትሪእዎ ምእንታን ክተወዳድርዎ ምእንታን ንስኻትኩም እውን ኩላትና ኩሉ ትግራዋይ ዝሓዚኑ ብክያቱ ምውዳእ ኣብይዎ ዝሓለፈ ሓደ ወርሒ ንፈልጦ ኢና ዝሓለፍናዮ ግዜ ግን ገበነኛታት ካብ ሓቂ እንተሒዝካ ገበነኛ የትን ክኸይድ ከምልጥ ከም ዘይኽእል ናይ መዓልቲ ጉዳይ እምበር እዞም ኩሎም ሰባት ኣብ ትግራይ ዝፍፅምዎ ዘለዉ እውን ውዒሉ ሓዲሩ ኣብ ኔዘርላንድስ ምዃኑ ኣብ ዘሄግ ግዜኦም ከም ዘሕልፉ ምንም ጥርጥር የብሉን ሪእዎ ናይ ቢቢሲ ፀብፃብ ከዓ እንታይ ከም ዝመስል Armed men in uniform leading a group towards a cliff edge. The BBC obtained this video and a number of others like it at the beginning of March. Around that time, they also started circulating on social media. They apparently show a massacre taking place in northern Ethiopia. But where exactly were they filmed? When did this atrocity take place? Who were the victims? And who killed these captives and then pushed their dead bodies down the side of a cliff? The people who posted these videos online claimed they were filmed in the Tigray region in the far north of Ethiopia. In November 2020, following an attack on a military base, the Ethiopian army began an offensive in the region against the Tigray People's Liberation Front, or TPLF, who are challenging central government rule. Troops from Eritrea are also involved, backing the Ethiopian government. The conflict has been largely hidden from view as access to the region has been severely limited. The UN is currently investigating numerous allegations of atrocities committed by all sides during the war. We know these videos all record the same event because there are common elements to them. This ridgeline, for example, appears in at least 2 of the videos. And this man in the red shirt and white headscarf is also visible in 2 different clips, once as he walks towards the cliff edge and once after he has been killed. Social media users claimed the massacre happened at a place called Mabere Dego, a small town in the Tigray region. A dirt road runs south to the edge of an escarpment, and it's here the killings took place. We know this because we can match elements of the landscape seen in the videos to features visible on satellite imagery. This ridgeline, this cliff edge, the same band of vegetation, the same dry riverbed. The men were killed here.
The armed men are wearing uniforms that match those used by the Ethiopian National Defence Force, or ENDF. On one of these men, we see an arm patch in the colours of the Ethiopian national flag. They're speaking Amharic, one of the official languages of Ethiopia. We've not been able to confirm any individual identities, but the videos show two of the men close up and suggest at least one female was among the group. The victims, meanwhile, are dressed in civilian clothing and are heard speaking the language of the Tigray region. In one clip, the armed men suggest the captives belong to the Tigray People's Liberation Front. We can't tell exactly when these videos were filmed, nor can we be certain about when a massacre might have occurred in Mabere Dego. One Mabere Dego resident told the BBC that more than 70 people from the area were taken away by Ethiopian soldiers in January and were still missing. Another man from a neighbouring village told us his brother had been killed in Mabere Dego in January. We do know Ethiopian troops have been in Tigray since November, but until very recently there has been a media blackout in the region. This satellite image taken on January the 20th shows a military presence, including what seems to be a battery of artillery. At least 15 dead bodies are visible in these videos. We put the videos and claims to the Ethiopian government, who said they were open to independent investigations in the Tigray region and said social media posts and claims could not be taken as evidence. Prime Minister Abiy Ahmed recently acknowledged reports of massacres and rapes in Tigray, saying professionalism must be strengthened and disciplinary gaps would be addressed. Though the Ethiopian government has claimed victory, the conflict in Tigray is still ongoing. Slowly, a horrifying picture is beginning to emerge of the bloody events that have occurred there over the past 5 months. እዚ ናይ ኢትዮጵያ መንግስቲ ነዚ ይቅረኽ ብለ ይኽእልን ይቕረ እንተይሉ ብሙሉ ተቐቢልዎ ኣሎ ማለት እዩ ገና ኣብ ሶሻል ሚድያ ርኢናዮ ኢልኩም ተፈጺሙ ማሳካር ጫፍጫፍ ተፈጺሙ እዩ ዓመፅ ደቂ ኣንስትዮ ተፈጺሙ እዩ ግን በዓልትና ኢንዲፔንደንትሊ ብዘይሻራው ብዝኾነ መንገዲ ክነፃር ኢና ኢሉና እያ ትብል ዘላ ናይ ቢቢሲ ጸብጻብ ኣብይ ኣሕመድስ ትግራይስ ኢምፓርሻል ብዘይሻራው ኮይኑ ናይ ትግራይ ገበን ከፍጽም በዓሉ ገይሩ በዓሉ ክፍጽም ኢሉ እዩ ኢትዮጵያውያን ክሓስብዎ ትግራይስ ብኸምዚ ከኣምነኒ ኢሉ እዩ ንዓለም ለኸ ሚድያታት በዓሉ መልሲ እውን ክህብ ኣይከኣለን መልሲ እውን ዘብህቦ ኣይኮነን በዓሉ እቲ ቪድዮ መልሲ ስለዝኾነ መልሲ እውን ዘብህቦ ኣይኮነን ካብዚ ንርድኦ ተጋሩ ድማ እንታይ ካብዛ ቪድዮታት እዚአን እንታይ ክንምሃር ንኽእል ዝኾነ ዓይነት ቪድዮ ካብ ግንባር ናይ ዘመሕዋትና ቪድዮታት ፎቶታት ክንልጥፍ ተለና ሳይንቲፊክ ዝኾነ መንገዲ ሳይንስ ተኸቲሉ ከጻር እየ እንተይሉ ቦታውን መጥቃዕቲ ፍጽም እየ እንተይሉ እንድሕር ናይ ሰራዊት ምንቅስቃሳት ገለ ዘርኢ ቪድዮታት እንድሕር ንልጥፍ ኮይና ዓብዪ ጉድኣት ክነብፅሕ ከም ንኽእል ክንፈልጥ ኣለና ዝኾነ ቪድዮ ኣይፍለጥን ብዘበይ ምዃኑ ይፍለጥን ደቡብ ድዩ ማእኸላይ ግንባር ድዩ ኣይፍለጥን ኢና ንሰዶ ቪድዮታት ብጣዕሚ ኣዝዩ ሕማቕ ብምዃኑ ሓደገኛ ብምዃኑ ብዝምልከቱ ኣካል ብዝምልከቱ ሚድያ ሓላፍነት ብዝተመልኦ መንገዲ ክመሓላለፍ ኣሎ እምበር ቪድዮ ረኺበ እየ ስለዝበልኩም ኢንተርኔት ኣብ ኢድኩም ስለዝሓዝኩም ሞባይል ኣብ ኢድኩም ስለዝሓዝኩም ቪድዮታት ናይ ምልጣፍ ባህልና ኣዝና ኩላና ከተሓሳስበና ይግባእ ንትግራይ ንሓሊ ንህዝብና ንሓሊ ንተጋደልትና ንሓሊ ሰባት እንተኮይና እዚኣ ዓባይ ትምህርቲ እያ ከመይ ገይሮም ኒውሲ ንቢቢሲ ከመይ ገይሮም ከም ዘፃረይዎ ሪኢኹም ኣለኹም ከመይ ዝሕብን መንገዲ ንብዓት ትግራይ ሓቢሶም ልና ኣለዉ ዞም ሚድያታት እዚኦም ሲኤንኤን ድማ ናይ ባዕሉ ሒዙ ክመፅእ ይፅባሕ ሃይሉን ከሒዝልኩም ክቐርብ እዩ ካሊእ እዚ ኩሉ ዝፈፂሙ ቅሬታ ዘይበለ ኤርትራ ሰራዊት ኣብ ኣክሱም ገበን ፈፂሙ እዩ ኢሉ ናይ ባዕሉ ናይ ዳንኤል በቀለ ፅሑፍ ናይ ባዕሉ ዳንኤል በቀለ ሂውማን ራይትስ ኮሚሽን ናይ ኢትዮጵያ ጸብጻብ ኣቕሪቡ ኣብይ ኣሕመድ ሸሞ ሰብኣይ ጸብጻብና ጸብጻበ ይቅሬታ በል ይበሎ ንኤርትራ ይቅሬታ በል
ንስኻ ህዝቢ ጨፍጭፈለይ ደይለስ ኣምፀካ ኢና ኤርትራ ናብ ትግራይ ንወያነ ጥፈለይ ንጁንታ ጥፈለይ ዋላ እንተ ዝኸውን ማለት እዩ ህዝቢ ጨፍጭፍካ ትበሃለኻ ይቕረበል ኢሉ ኣይጠየቆን ሕልፍ ሓሊፎም እንታይ መፅኦም ይቕሬታ ኢሎም ኢትዮጵያ ባዕላ ርእሳ ድንን ኣቢላ ይቕሬታ ኢላታንያን ኤርትራ ብናይቲ ዲና ሙፍቲ ሰካራም ዲና ሙፍቲ ብኡ ሰንኪ ይቕሬታ ክልተ ግዜ ይቕሬታ መፅኡ ንሱ ሓደ ይቕሬታ እውን መበለደ ነይሩ ኩላትኩም እውን ኤርትራውያን ባዕልኩም እውን ክትመልስዎ ይግባእ ድሕሪ እዚ ኢትዮጵያን ኤርትራን ክልተ ህዝቢ እዩ ዝኣምን ጌጋ እዩ ድሕሪ እዚ ኢትዮጵያን ኤርትራን ሓንቲ ኢና ሓደ ህዝቢ ኢና ኢሉ ኢሳያስ አፈወርቂ ተዛሪቡ ኣዲስ ኣበባ ድዩ መስመራ ተዛረቡ ዘረባ ኣሎ ሽዑን እንታይ እዩ ዝብለሉ ሰብኣይ ዝኢሉ ሓደ ኤርትራዊ ዝሓተተ የለን ሽዑ ሰኺሮም ስለ ዘሎ ተደሚርና ኢና ሓደ ኢና ዝብል ፕሮፓጋንዳ ደቂ ኢሳያስን ደቂ ኣብይን ብምሉኦም ነቲ ህዝቢ ኣስኪሮምዎ ስለ ዝነበሩ በኣ ብዛ ቀዳድ እዚኣ ረኺቡ እዚ እውን ኣብይ ኣሕመድ እውን ብዝሃቦ ቀዳድ ኣቢሉ ኢሳያስ እዚ ዲና ሙፍቲ ንብዙሓት ኤርትራውያን ብፍላይ ድማ ነቶም ኣብ ደንበ ተቃውሞ ዘሎ ብዙሓት ከም ዘቆጣ ይፍለጥ እዩ እዚ ከይዱ ኣብ ኢቲቪ ከይዱ ኣነ ከምኡ ኢለ ኮንኩን ንከምኡ ሓሲበ ይኮንኩን ኤርትራውያን ካብ ኢትዮጵያ ዝተገንፀልሉ ግዜ ይናፍቅዎ እዮም ኣይሕኽብርዎን ሕጉሳት ኣይኮኑን ኢሉ ቃል ብቃል እያ ዘይትክሓድ እያ እዚኣ ግን ከመይ ገይሩ ጠዊጠዋዊዩ ከምኡ ይኩን ከምኡ ትናትያ ባህላይስ ከምኡ ኣይኮነን ነይሩ ኢሉ ናብ ኢቲቪ ከይዱ ክብል ተበለ ኣብያቶ መፅኡ ኢትዮጵያ ብኤርትራ መንግስቲ እውን ኣይተሓጎሱልን ደብዳቤ ፅሒፎም ፕሬዚደንት ኢሳያስ አፈወርቂ ደብዳቤ ፅሒፎም ይቕሬታ እንተዘይልኩም ኢሎም ደብዳቤ ፅሒፎም ናብ ደመቀ መኮንን ኣብይ ኣሕመድ እውን በዓሉ ይቕሬታ ከይብል ኪድ ባዕልካ በላ ኢሉ ደመቀ መኮንን ይቕሬታ ኢልዎ ኣሎ ነቲ ልኡኽ ናይ ኤርትራ ደብዳቤ ሒዙ መፅኡ ይቕሬታ ከምኡ ዓብይ ጌጋ እዩ ተፈፂሙ ይቕሬታ ኢሉ ተዘበለላ ናይ ኢትዮ ፎረም ፀብፀበላ ከመይ ገይሮም ከም ፀብፀዋ ናይ ይቕሬታ ከይድታት እውን ንመን ይቕሬታ ዝብል እውን ናይ ኢትዮ ፎረም ቅንጮ ኣቢልና ክነሪአኩም አቶ ደመቀ መኮንን ይቅርታ ጠየቁ። ምክትል ጠቅላይ ሚኒስትርና የውጭ ጉዳይ ሚኒስትር ደመቀ መኮንን ይቅርታ የጠየቁት የኤርትራን መንግስት ነው። አቶ ደመቀ ከቀናት በፊት አምባሳደር ዲና ሙፍቲ ለሰጡት መግለጫ ነው ኦፊሻላዊ ይቅርታ ለኤርትራ መንግስት ማስገባታቸው የተሰማው። በአዲስ አበባ የኤርትራ ኤምባሲን በመወከል ከተገኙት ሀብቶም ዘራይ ጋር ከተወያዩ በኋላም አቶ ደመቀ መኮንን የኤርትራ መንግስት መልእክትን ይዘው በቀረቡት ሰው በኩል ይቅርታ ይደረግልን ብለዋል። አምባሳደር ዲና ሙፍቲ ከትናንት በስቲያ የውጭ ጉዳይ ሚኒስትር ፕሬዚደንት ኢሳያስና ጠቅላይ ሚኒስትር አብይ አህመድ የደረሱትን የአስመራውን ስምምነት በተመለከተ ተቋማቸው እውቅና እንደሌለው ከጠቆሙ በኋላ የኤርትራና የኢትዮጵያ ውህደትና የኤርትራን የነጻነት ቀንን በተመለከተ የሰጡት አስተያየት ደግሞ ተቃውሞን ቀስቅሶ ሰንብቷል። አምባሳደሩ እያንዳንዱ ኤርትራዊ ቢጠየቅ ከኢትዮጵያ ጋር የተለየበትን ቀን አያከብሩትም፣ አይወዱትም። በኢትዮጵያ በኩልም ተመሳሳይ ስሜት ነው ያለው። እንኳን ከኤርትራ ጋር አይደለም ከተቀሩት የጎረቤት ሀገራት ጋር አንድ ብንሆን ጥሩ ነው የሚል ሀሳብ አንስተው ነበር። አምባሳደር ዲናም ወዲያው ወደ ሚዲያ ወጥተው ይቅርታ ያደረኩት ንግግርም ካውዱ ውጭ ተወስዶብኛል የሚል ሀሳብ መሰንዘራቸው ይታወሳል። በዚህ አልበቃ ያለው የኤርትራ መንግስት ግን ምክትል ጠቅላይ ሚኒስትሩ አቶ ደመቀ መኮንንም ይቅርታ እንዲጠይቁ አድርጓቸዋል። ኤርትራ ለ30 ዓመታት ከተደረገ የነጻነት ትግል በኋላ ራሷን የቻለች ሀገር የሆነችበትን 30ኛ ዓመት ለማክበር ዝግጅት ላይ የምትገኝ ሀገር ስትሆን መንግስቷ ግን በኢትዮጵያ ሉዓላዊ ግዛት ውስጥ ገብቶም በትግራይ ክልል ለፈጸማቸው የሰብአዊ መብት ጥሰቶች ከኢትዮጵያ መንግስት ይቅርታ እንዲጠይቅ አሊያም ሌላ እርምጃ እንዲወስድ ተጠይቆ እንደሆነ ግን እስካሁን የታወቀ ነገር የለም። ካሊ ናይ በዓለ ስሜት ባይ ዘ ወይ ተጋሩ ሳብስክራይብ ክንገብር ተለና ሕዚ ኩላትኩም ኣብ ዩቲዩብ ትከታተሉና ዘለኹም ኣብ ፌስቡክ ትከታተሉና ዘለኹም ፌስቡክ ሳብስክራይብ ላይክ ጌርኩም ድኹም ሼር ጌርኩም ድኹም ኣይኮነን ኣብ ቲቪ ትከታተሉና ኹም መብዛሕትኩም ካብ ቲቪ ኦም መብዛሕትኩም ትከታተልዎ ንፈልጥ ኢና ሳብስክራይብ ምግባር ዝበሃል ባህሊ የብልና ላይክ ምግባር ገለ ዝበሃል ላይክ ይገብርና ሰብ ሼር ይገብረና ከይና ድርግም ኢና ንብል ሼር ይገብር ከይና ድርግም ኢና ንብል እዚ ትባህልና እዚ ከዓቢ ክንክል ኣለዎ ናይ ሚድያ ኣጠቃቅማና እርግጠኛ እየ ናይ መን ዮኒ ማኛ ከይዱ ላይክ ገይሩ ሳብስክራይብ ገይሩ ዮኒ ማኛ ላይክ ከወፅእ ተሎ ሳብስክራይብ ገይሩ ስለዝነበረ መፅኡ ውትፍ ኢሉ ዝርኢ ክንደይ ትግራዊ ኣለና ተመሸ ሳብስክራይብ ይገብርን ከምዚ ዓይነት ናይ ጥዕና ሪፖርት ዝገብሩ ከም ናይ ኢትዮ ፎረም ሳብስክራይብ ይገብርን እዚ ከም ባብሱር ናይ ሚድያ ኣጠቃቅማና ኣዌርነስና ክብ ክብል ኣለዎ
أمنا أتينا أن نرئي تعانت ميديا نكتاتل زبل كاين حدا سب شير سدغنا خير تقولوا غير كاتيخا ريخا موصاي كونن زي كونسيستنس كون ناي ميديا تقامنا كلنا ممهري خونا له حدا سبسكرايب كغبرتلو تيمس كل تخاتاتالاينا هالو ناي تيمس سبسكريبشن قصرو وحدي بتعامي تايت مخنات بعد تغراي بعد من سولو ماني سبسكرايب كغبر زغبو بناي سبسكريبشن ገንዘብ تيمس كنقሳقስ ማለት ዘይኮነስ ቲ ናይ ሚዲያ አዌርነስ ና አበይ ደረጃ አለና ንዝብል እዩ እዚ ኩላና በሳብስክሪፕሽን ክንደይ ሚዲያታት ዝንቀሳቀሱ አለው ወላን እቶቱ ዝጥቀምሉ አለው ግን አትሊስት ነቲ ሚዲያ ናይቲ ትመልእክቲ ንዝበዝ حساب ኣብ ሓደ ሰዓት ንምሕላፍ ስለዚህ ሕግዝ እዩ ናይ ኢትዮፎረም እውን በዚ አጋጣሚ ከምዚ ዓይነት ሚዲያታት አተባውዑን ማለት እዚ ሓበሬታ እዚ ዝገልጹ ዘለኹ አባይ ሚዲያ ቴድሮስ ባጋዜጠኛ ሎማዓንቲ ድማ ሒዘልኩም ክመጽእ ናይ በዓለ ስሜት ናይ አብይ አሕመድ ብዝምልከት አብይ አሕመድ ሎማዓንቲ ላይቭ ኣብ ሸራተን ዲ ዝኾነ ቦታ ይርአየ ነይሩ ሎማዓንቲ ዝኾነ በዓል ተኸቢረሉ በዓለ ስሜት ልክ ናይ አፄ ሃይለ ስላሴ በዓለ ስሜት በዓል መበል 41 ገለን አይደና መበል 47 45 ተወዲያ ታ በዓለ ስሜት ተወደት كم جميل الأبي حمد هسه عمته آخر الليل organizing committee إذا steering committee بهالو كاو أرثوذكس تهادو بيتكسيان كاو إسلامنا كاو كاثوليك كاو إيفانجيليكال كاو تفعل اللي ما راح تعمل فلوت أسبات أكتيفيستات جلزوا وكوميتي تتعيشوا فليز بقى نسلام أبي إثيوبيا سلام زسفنوه إثيوبيا بديبلوماسي بايدنا ITV زين عليه ولا ما عندي بديبلوماسي زي ما زجوا عويز كاو وصيت إلهم زين سريعهم لإTV إثيوبياوي لما تمالي حدا كان منشر قدات وزعي حدا دبلومات نواقع خنير أنا دبلومات كوين لو مي كل سبت تيجي أبي منشر قدات وزعي دبلومات كوينو خامل قال إمن فليسو حدريز مرز مناتو نايتبقى دبلومات زهم عيولن هزي وانا تفنفن سبيبي لمو فن عبز خور كاي بسرابت نايتبقى دبلومات قبل يخولن هزي حسوتي كمرح يوم جميرو حسوتي تا أوروبا حبلا زلا هيرو زنبه هزون كتمت دخ نفط أوروبا حبرت كيت متنا إلهم خاب من سجودات وأسمعه كيت متنا منات مان إرتراس راوي بحال بتراي عتوني الكي عاوز كله استخبار بيت مخري حبرت أوروبا برلمان عاتخي حسخنا أخي كيت متسخي حدا راح يتمسخ خم يعني حبرت عايز كون كيت مسخي كيت بساجنا إلهم واتباهيلو هيرو زنبه نا أوروبا حبرت أو براسلز نا إثيوبيا أمباسادريا من كلهم إمباسي من سجودات وأسمعه بأمباسادرنا ترى دبلوماسيين تسافروا بمول من فلتنا تنحدر أقوم زي عانت إثيوبيا بتاريخ قاتم وزي فلت ناي بوليتيكا ورك قاتم والو دبلومات مخان هذي وردتي من كسمعك من ولا حتى حيث كم مثلا سمعك لين كاوي إثيوبيا أنت هالك فلوتي بك حسب مخان كفلوتي إن أنا بحال بتعامل نحزن إلى هذه لما عندنا عبي دبلوماسي تساريحي إثيوبيا ببوليتيكا عبي بس حياة سلامة عبي بس يحلو ناول زغلص الله عبيت ساعات ناتو كليك نامس ريسيرشرات قالنا لقريو افتي سنه ساعات انت قنجو بلا سمع خو نيرو ابيني تيب ازوركوتون تايو زبل ابز حلف 3 عامات انتي مسل تدرس ابا ميديا تدار ولا قنجو بلا نزيرهم هو قنجو بلا خاريا ካስመለፉ 3 አመታቶች ምንድን ነበሩ ላለፉ 3 አመታት ዜጎች በማንነታቸው ምክንያት የሞቱበት አመት ነው ላለፉ 3 አመታት ዜጎች አንገታቸው ላይ ባለ ክር ብቻ ታይተው የሚገደሉበት የታረዱበት ነበር ከዛ ሁሉ አልፎ በታሪካችን አይተነው በማናቀውኛ በወሬ ደረጃ ነበር ስንሰማ የነበረው እንደ ቆሻሻ በስካቫተር ዜጎች ታፍሰው በጅምላ የተቀበሩበት ወቅት እኮ ነው ላለፉ 3 አመታት ይሄ ነበር እኮ የነበረው እኮ ይሄ ነበር ላለፉ 3 አመታት የነበረው ማለት ነው ሰዎች በማንነታቸው እንዲሞቱ ሆኗል በሃይማኖታዊ ማንነታቸው መሰረት ተደርጎ ሰዎች ተገለዋል በስካቫተር እንዳልኩ እንደ ቆሻሻ ተዝቀው አንድ ላይ እንዲቀበሩ ተደርጓል ይሄንን እኮ አይተናል እኮ ይሄ ላለፉ 3 አመታት የነበረ ጉዳይ ነው ተንቀሳቅሶ የመስራት መብት እኮ ተነፍጎ እኮ ነበር ተንቀሳቅሶና ብዙ በመቶ ሺዎች የሚቆጠር ዜጎች ተፈናቅለዋል እኮ ቀደም ያወራነው እኮ ስለተፈናቀሉ ዜጎች እኮ ነው ራሳቸውን ችለው ይኖሩ የነበሩ ግን የተፈናቀሉ ዜጎች በመቶ ሺዎች ማለት ነው በመቶ ሺዎች አሁንም ይሄ ሁኔታ የሚቀጥል ከሆነ እንደሚፈናቀል የሚያስብና በዛ ፍርሃት ውስጥ የሚኖር ደግሞ በሚሊዮን የሚቆጠር ደግሞ ህዝብ አለ ይሄ ላለፉ 3 አመታት እኮ የሆነ ጉዳይ ነው ላለፉ 3 አመታት እኮ ሉዓላዊነታችን እኮ ተደፍሯል እኮ ተደፍሮ ዝም ያለበት ወቅት እኮ ነው በትግራይ በኩል በኤርትራ ተደፍሯል በአማራ ክልል በኩል በሱዳን በኩል ተደፍሯል ይሄ ተደፍሮ ዝም ያለበት እኮ ወቅት እኮ ነው ዝም ብቻ እኮ አይደለም ያመሰገንበት ወቅት እኮ
ያመሰገንበት ወቅት ነው። ወረራውን እንኳን ህዝብ እንዳይሰማ የሆነበት ጊዜ ነው። በኢትዮጵያ ታሪክ ውስጥ ሆኖ የሚያቅ አይደለም። መወረራችን ብቻ አይደለም፣ በባዕድ ኃይል፣ በባዕድ ወታደር፣ በባዕድ ሰራዊት ዜጎቻችን እኮ ተገለዋል፣ ተዘርፈዋል፣ ተደፍረዋል። በባዕድ ሰራዊት ላለፉት 3 ዓመታት እኮ ነው ይሄ ሲደገፍ እኮ ያየ ነው። በአደባባይ ሲደገፍ እኮ ያየ ነው። በዚሁ ዓመት እኮ ነው ሓደ ናይ ድምፂ ምቁራፃት ዘሎ ይስምዐና ኣሎ ኣለነቲ ፋይናል አውትፑት እንታይ ከም ዝመስል ግን እንድሕር ፀገመሉ ወይ ሬታን ሓድስ በዚ አጋጣሚ ካሊእ ናይ ጉጅለ 7 ዝበሃል ናይ ካናዳ ዩኤስኤ ዩናይትድ ኪንግደም ፈረንሳይ ጀርመን ጣልያን ከምኡውን ጃፓን ዝርከቡ ጉጅለ 7 ንሰራዊት ኤርትራ ብዝምልከት ኣብ ትግራይ ዘሎ ኩናት ብዝምልከት መግለፂ ኣውፅአን ኣለዋ ጥንክር ዝበለ መግለፂ ኣውፅአን ኣለዋ ኤርትራ ብዘይ ቅድመ ኩነት unconditional verifiable بزخنا መንገድ እውን ክጻረ ብዝኽእል መንገድን ብዘይ ብዝኾነ ቅድመ ኩነት ካብ ትግራይ ካብ መሬት ትግራይ ተሓጢጦም ክወፁ ዝብል ጻውዒ ተቕሪበሉ ዝጉጅለ 7 ዝበሃል ዘን ዝተቐስኩን ሃገራት ዝርከቦ ኣብይ ዝተዛረበ ንቐበሎ ኢና ኤርትራ ሰራዊት ይወፅሎ ኢሉ ቀዳማይ ስለ ተዛረበ ኣይፈለጥዎን ማለት እዩ ሰብኣይ እዚ ኣብይ ተዛረበ ንቐበሎ ኢና ብህጹጽን ብዘይ ቅድመ ኩነትን ክረጋገጽ ብዝኽእል መንገድን verifiable unconditional and swift ህጹጽ ብዝኾነ መንገዲ ንኽወፅእ ንጽውዕ ዝብል መግለፂ ኣውፅኡ ኣሎ ውግእ እውን ጠጠው ክብል ዝብል ጸብጻብ ሒዙ ሪፖርት መግለፂ ሒዙ ወፅኡ ኣሎ ብትግራይ እውን ቅቡልነት ዘለዎ ፖለቲካዊ ዘተ ብትግራይ እውን ሓዊሱ ኢንክሉሲቭ ዝኾነ ዘተ ንኽግበር ተገይሩ እቲ ውግእ ጠጠው ክብል ኣለዎ ዝብል ጸብጻብ መግለፂ ሒዙ ወፅኡ ኣሎ ናይ ጉጅለ 7 ነዚ ናይ አንቶ ዘርኩም ናይ ቢቢሲ ናይ ዓበይቲ ሚድያታት ዘቃልሕኦ ናይ ማሕበረ ደጎ ብዝምልከት ድማ ናይ ፓርላማ አባላት ናይ ሃውስ ኦፍ ኮመንስ ናይ እንግሊዝ ዩኬ ሃውስ ኦፍ ኮመንስ ናይ ፓርላማ አባላት ሄለን ሃይስ ስቴፈን ዳውሲ ዝበሃሉ ናይ ፓርላማ አባላት ክልተ ትዊት ገይሮም ኣለው ቢቢሲ ናይ ቢቢሲ ዜና ምስተዘርሐ ብፍላይ ኣብ ቢቢሲ ቻነል ሬድዮ ፎር ዝተባሃለ መጀመርያ ምስተጸብጸበ ድሓር ናብ ኩሉ ዓይነት ቴሌቪዥን ወርልድ ናይ ኣፍሪካ እውን ቢቢሲ ኣፍሪካ እውን ኩሉ የቕሪብዎ ዘስካሕክሕ ዘደንግጽ ጫፍጫፍ ተኻይዱ እዚ ንቀዳማይ ሚኒስትር እንግሊዝ ኣቕሪበ ኣለኹ ናይ ዩናይትድ ኪንግደም ቀዳማይ ሚኒስትር መፀዋዕታ መንግስቲ እንግሊዝ ብዩኤን ዝተሓገዘ ሓበሬታ እዚ ምጽራይ ብደንብ ገይሩ ክጻረ ትገበን من ፈጺምዎ መን ሓላፍነት ክወስድ ዘለዎ ኢሉ ብሙሉ ንኽጻረ ንቀዳማይ ሚኒስትር ዩናይትድ ኪንግደም ደብዳቤ እትየለኹ ዝብል ኣቢሎም ኣሎ ከምኡ እውን ናይ ስቴፈን ናይ ፓርላማ ኣባል እዮም ተመሳሳሊ ብዝሕዝን መንገዲ እዚ አሌጌሽን ጥራሕ ዘይኮነስ ፕላስ ኤቪደንስ እዩ ብመረዳእታ ዝተሓገዘ ጸብጻብ ምዃኑ ኣዝዩ በዘደንግጽ ጸብጻብ ሒዙ መጽ ያለው እዚ ብሙሉ ኢንዲፔንደንት ዝኾነ ዘይሻራዊ ዝኾነ ብዓለም ለኸ ትካላት መጽናዕቲ ክግበረሉ መን እዩ ኩሉ ፈጺምዎ ተባሂሉ ህጹጽ ዝኾነ ኢሚዲየት ዝኾነ ጸብጻብ እዚ ምጽራይ ንኽግበር ንሓትት ኢሎም ኣለዉ ዘም ሰብኣይ እዚኦም እውን እዞም ክልተ ናይ ፓርላማ ኣባላት ናይ እንግሊዝ ካሊእ ፈጻሚ ስራሕ ሕወሓት ጌታቸው ረዳ ምስ አልጀዚራ ሎማዓንቲ ቃለ መሕትት ገይሩ ነይሩ 15 ደቂቃ ዝወደ ናይ ቴሌፎን ቃለ መሕትት እዩ ኣብ ፍሮንት ዝበሃል ናይ አልጀዚራ ፍሉጥ ፕሮግራም ንምስረታ ሃገረ ትግራይ ዲኹም ትቃለሱ ዘለኹም ዝብል ካብቶም ተሓተቱ ሕቶታት ሓደ ንምስረታ ሃገረ ትግራይ ዲኹም ትቃለሱ ዘለኹም ዝብል እዩ ኣነ ካብ ኢትዮጵያ ባህልቲ እየ ነይረ ቅድሚ ሕዚ ዋና ካብቶም ናይ ኢትዮጵያ ኣቐንቀንቲ ኢትዮጵያ ዝብሉ ኣቐንቀንቲ ሓደ እየ ነይረ ካብኣቶም ፖለቲከኛታት ሓደ እየ ነይረ ሕዚ ግን ምስ ኢትዮጵያ ይሕሸና ኢለ ዝዛረበሉ ኣፈይ መሊእ ዝዛረበሉ ግዜ ይኮነን ዘሎ ዋና ተመራፂ ንቐጻሊ ዋና ተመራፂ ትግራይ ከም ሃገረ ትግራይ ምስራት እምበር ኩነታት ዝኒሄዚ ምስ ኢትዮጵያ ዘቕፅል ኩነታት እዚ ኣሎ ኢለ ይኣምንን ኮይኑ ግን ህዝቢ ትግራይ ዝውስን ንሕና ንቤንትና ንውስኖ የብልና ህዝቢ ትግራይ እዩ መጨረሻው ዝውስን ዝብል ቃለ መሕትት ኣሎ ህዝቢ እዩ ዝውስኖ ኢሉ እዩ ሕፅረ ቢሉ ገሊፅዋ ቅንጮ ቢል ካብታ ናይ አልጀዚራ ቪድዮ ሰምዕዋ እታ ቪድዮ እዚያ What is the end game here? Does the TPLF want Tigray to become its own state? Is that the ultimate goal here? I can address this question only by giving you my take on what it means to be an Ethiopian. Within the TPLF, I have been one of the staunchest proponents of a strong Ethiopian state. I have no
clue whatsoever how this very notion of strong Ethiopian state could be solved through an individual figure right now who's been finding himself and his people at the receiving end of Ethiopia's genocidal adventures. Now it would be absolutely impossible for a staunch proponent of Ethiopian state like myself to come out in public and argue for the continuity of the Ethiopian state. I'm not saying Ethiopia should go down the drain, but I have no capacity whatsoever to avoid that kind of decision by the people of Tigray. So I would rather say at this point that it should be left for the people of Tigray to determine whether Ethiopia should, they should have their own state. I would strongly suggest that this is probably the best option there is at this point in time. ጌታቸው ረዳ ዝሃቡና አልጀዚራ ቃለ መሕትት ኣብ ኢትዮጵያ እውን አይ ቲንክ በሰዓት ዜና ቀረፅና ንሓለና ሕዚ ዝመሓላለፍ ዘሎ ትግራይ መብራት ስለዘየላ ናይ ምስማዕ ዕድል የብሉን ትግራይ መልእ ካብ ጫፍ ናብ ጫፍ መብራህቲ የጥፊዎ ኣሎ ናይ ኣብይ ኣሕመድ መንግስቲ ናብ ካሊእ ጉዳይ ክሓልፍ ኣብ ሳምረ እንዳጋብረ ኣብ ዝበሃል ከባቢ ሎሚ ኣብ ከተማ ሳምረ ኣብዚ እንዳጋብረ ኣብ ዝበሃል በዓቲ ኩሉ ወዲ ተባዕታይ ዘበለ ካብ ህፃን እስካብ ሽማግለ እስካብ ዓብይ ኩሎም ኣኪብዎምኡ ዓጊት ሒዝዎም ኣሎ ተባሂሉ ኣሎ እንታይ ንምንታይ ዕላማ መጨረሻ እንታይ ክኸውን ከም ዝኽእል ዝተፈለጠ ነገር የለን ሎም ማዓንቲ ተፈጸመ እዩ ብሙሉ ወዲ ዝበሃል ኩሉ ተዓጊቱ ኣብቲ በዓቲ ኣእትዩ ኣሲርዎም ኣሎ ተባሂሉ ሎም ማዓንቲ ፀብፃብ ካብኡ ዝረኸብናዮ ካሊእ ናይ ውግእ ዝምልከት እዩ ውግእ ሎምን ትማልን ፅዑፅዑ ብዝኾነ መንገዲ ቀፂሉ ኣሎ ኣብ መላእ ትግራይ ኣብ ትማሊ ብኣየር ዝተደገፈ ኣብ ብዓፅቢ ብወጀራት ኣብ ዝተፈላለዩ ቦታታት ናይ ኣየር ደብደባት ናካየደ ከም ዝውዓለ ከምኡ እውን ብእግረኛ ብሰራዊቱ ናይ ሻዕብያ ናይ ኢትዮጵያ ብምኩሉ ናተሓናፈፀ ቅድሚ ሕዚ ግንባር ይዝዎም ነይሩ ተባሂሉ ግንባር በዚ ናይ ሻዕብያ ይስለፉ በዚ ናይ ኢትዮጵያ ይስለፉ ሕዚ ናተሓናፈፀ ኣብ ገሊኡ ዝተሓናፈፁ ክልቲኦም ብሓንሳዕ በብመስርዕ በብሓይሊ እውን ተሓናፊፁ እትይዎም ኣሎ ተባሂሉ ኣሎ ሰፊሕ ዝኾነ ምንቅስቃስ ሰራዊታት ተራእየሎ ሎም እንትማል ሰፊሕ ዝኾነ ሰራዊት ኢትዮጵያ ሰራዊት ኤርትራን ግራኣትይዎ ገሊኦም ሕዚ እንዳባጉና ሰራዊት ውግእ የለን እንዳባጉና ዝተረጋገፀ ውግእ የለን ግን ብሽረ እንዳባጉና ዝሓልፍ ካብ እንዳባጉና ንሽረ ዝመፅእ ካብ ዓድዋ ንሽረ ዝኸይድ ካብ ሽረ ዓድዋ ዝሓልፍ ማዕት ሰራዊት ናይ ሰራዊት ምንቅስቃሳት ኣሎ ተባሂሉ ኣሎ ዋላ ካብ ዓዲግራት ንዓድዋ ዝኸይድ ካብ ዓድዋ ብፈላፍል ገይሩ ንማይቅናጣል ዝወርድ ንተንቤን ክወርድ ማለት እዩ ብኩሉ ዓይነት ከሰፊሕ ዝኾነ ናይ ሰራዊት ምንቅስቃሳት ናይ ፀላእ ሰራዊት አሉ ተባሂሉ ኣሎ ኣብ ተካ ተስፋይ ሎም ማዓንቲ ፍሉይ ዝበለ ውግእ ተኻይደሉ ተካ ተስፋይ ዝበሃል እንዳ ጨርቆስ ካብ እንዳ ጨርቆስ ሰፊሕ ዝኾነ ብስብሓቱን ብከቢድነቱን ፍሉይ ዝኾነ ውግእ ይካየድ ውዒሉ ኣሎ ማዓንቲ ኣብ እንዳ ጨርቆስ ብከቢድ ብረት ብክልቲ ወገን ተመጣጣን ብዝበሃል መንገዲ ናይ ከቢድ ብረት ድምፂ ይስማዕ ኣሎ ዝብል ሓበሬታ መፅእ ኣሎ ካብ እንዳ ጨርቆስ ተካ ተኽላይ ዝበሃል ትማሊ ኣብ ከተማ ወጀራትን ከባቢ ኣፅብን ናይ ኣየር ደብዳብ ከም ዝነበረ ገሊፀልኩም ኣለኹ ኣብ ሃይቅ መስሓል ኣብ ዝበሃል ኣብ ኣፅቢ ትማሊ መፅኡ ብኡ ክሓልፍ ደልዩ ዝመፀ ፀላኢ ኣብኡ ተፀፊዑ ብርክት ዝበለ ሰብ ሓይሊ ከም ዝተቐተሎ ናይ ፀላእ ሓይሊ ብዙሕ ተፀፊዑ ምስ ከደ ቆስሉ ብፒክኣፕ ናፅዓነ ኮበርታ ናኸደነ بعين مساخ زرعي ومات انتم ريساتاتو قسلتات بكبرتا زخونه ነገር ናሸፈነ ናብዝ ቀረው ነስቢ መቀለ ኒ ዓድግራት ማለት እየ ናብ ሓላለፈ ከም ዝውዓል ሙሉ ማዓትሎም ማዓንቲ ዋላ ለይቲ ናብ ዓድግራት ሆስፒታል ናወሰድ ከም ዝውዓል ተፈሊጥ ኣሎ ካሉ ናይ ሙሉ ነጋ ኣብ ላይ በቅርት ማለት ፀብፃምና ናይ ሙሉ ነጋ ጉዳይ ገሊጽናልኩም ነርና ሙሉ ነጋ እቶም ሰባት ኣኻኺቡ حتى حتى لهم كلهم شيء مسمسلوا وصريفوا ستوبيد اللي صريفوا تاع ازيا اي كلاسكلكم يا دناقر دينا خنولو يعني ان بلت ستوبيد اللي وصريفوا قاري كن يقولت كان مغاب جميره دموز هيبكن ييلوا بزا ابا صريفوا مسخرن زوم دايركتورات سيكتور مراحات زركوم لعلز ولا شومت نور بوتا نور سباتيم سموياون انه درجه لعلز ولا سرحتنيات اكيد نيرو نوز مترو مالتي هذه كم مغابيت حدا جمير الصراحه تطو بكم لكم زول دبدابي نتم بيرو حلفت توهيو مال زم او زنور بمولام شم زرزرام غيرو كم مغابيت حدا تباريركم لكم دم قدمو زيولكم صراحه يقولكم تسوقكم لكم زول دبدابي
تصحيف لهم تدبدا عبيرو حلفتهم بيرو حلفتي كلهم بيرو حلفتنا بزقنا شوميات أصغر بنا وعلى الفيرمات شوميهم تندبدابي بمول أنت بتنين من خمس بارد من كم مجابت حدا خمسة سوقه زقال دبدابي مسؤول الله مولى توحيد الله سالي سيكتر از ناي سيكتر بيروتات ناي دايركترات كله تقرأ له كله تباير الله مالتي بمول نجاب بسنكي تابتا أخيبا صارفكم نيكم بزبر مالتي كالي ناي بورد تمت أخيبا كايدو واللوت مالي لو معنتي ويصبح خزازة ميز أخيبا زي بتعمي فتاني خونتات أو تمت أو فتاني خونتات كم زلا أفتقام جنب تناجيرولة سلست ورحي لكن تروح دموز كفيل عيات تمت كفيل سرحي يقوله جن كفيل عيا ولا تنكسر حاجة غلات قالت ولا بسوا زلا ولا معري إذا خفلن ولا بحردار تعلو شاشة مني تعلو نادري تعلو بمولو معري إذا خفل كفيل إذا خفل اللي أنا أبي تبي أبغى حلو أي تمت جنزب سؤال إذا خفله أفتقر إذا لس مهنيات اللي هو تخلي قد مهنيات يقولون كسارة بزيح النازل جام بس يقولوا بنايت تمت دموز كنكفل عين خيل نزول جام نقوم وكيدلو كم يوم مفتوح أنت أي زبل قل لهم عندي ويصبح مسودو كن سمعنا يعني سفيز خنا ميجي كيدلو مفتوحه عام سئين على تمت عام سئين على كم إحنا أصل الزبل كبير خنا شغلات تفتير ولا ببورد تمت كم عيد حاجز كاب تجارو مالت من أنت تقرأ إذا حسب نبرة تقرأ كي يبتن نبرة تقرأ كي يودك كي يسرع إذا حسب سبب حجزه زخروا من قد تليو بعلم سعيد كوجور لما يجورون أو كانوا عم سمعين عجن كعاقم لعل بزخنا من قد عام سئين على تمت السبب صعب بس إحنا اللي خبتي عقبة كالي ناي سامرة حراسات يموت هاللو عزبل يعني عين مسك آخر طقيسنا إن عزون قال زلنا ناي حراسات تخبابي كل شعوق إذا كان اللي بوتها بمخانو حكمنا له كلينيكال بمول وسلاز برسه سراوت إرترا آتيون كله سلاز قاصله مرحيت بمول وسلاز وسده موت حراسات بزح بزح حراسات يموت هاللو توحيد اللي خبابي نحن حكمنا إذا خد العدل له مكينة له أمبولانس له بزخنا من قدو نحن حكمنا أغلب سلاز له حكمنا المرحين سلاز له موت عديثات ببزحي عديثات يموت هاللو حراسات يموت هاللو زبل حاوريت خاب سامر مسؤولنا له خالي ناي تي دي 8 بيت مرتز بحاله زي مقالة دياسبورا سفر ناي تي دي بيت مرتله خم تفوتو خبط فلالي بيت مرتات خبط فلالي وتجري تمهارو نامز وبلص تمهارو زساتفلو زمهارو بيت مرت ناي تي دي بيت مرتي افت دياسبورا سفر زلو او ممهران زنورو منبرت ممهران ورلو قال يوم خفتو رحق بوتاتا زلو بفلاي كم معراب تجري سنايا محر حيل توقات الوزر الخباب تازموت تمهارو مخيد سلازيولم ولدهم ون فقور تباتاتينم سلازلو او ينورو نيرا مفتي جبي توم ناي قولعو تم مناجس او ينور نيرم هذه وصو تم مهران وزنور مهران ونايت افتي نايت كود نايت بيت مرت مهران ون نخوصو تغيرو مكلها سراوت إثيوبيا بجدي اتيو نخلم حات اتيتو بعلي زنور ديلو نايت دي بيت مرتي سراوت إثيوبيا اتيو والله او على حمل عبيتي على حم ناي بتلمد ناي فرنجي ناي لحم ناي وصع قالن ولن ناي صبا بطعم تحلفت بزح صبا هزو ختمه مقلون زغلغل عين اذا كفت زين من يخن كواخبن تبد حارد اندين تول عزبل عبي سقات امقاله تفطير له تنكفتي منات منابل نحارد اجرخو نحارد زبل سراوتي مصني بتግራይ دناي افت ግቢ ናይቲ ብዙሓት ከፍትታት አሎ ኣብ ሰለኽለኻ ዝነበረ ብ60 ሚሊዮን ቅርሺ ዝግመት ንብረት ናይ TDA ናይ ኤርትራ ሰራዊት ብሙሉእ ጋሕጢጡ ዝወሰዶ ናይ ከፍቲ ቀለብ مرابحي على حم بزوج زنبر بمولن حتى توسيد وي 6 مليون ገንዘብ ዝግመት ከምኡውን ናቱ ጉዳይ ከጋጥመን ይኽእል እዩ ስጋት ኣሎ ናይሎም ማዓንቲ ዳህሳስ ሚድያ ተመሽ ነዚ መስል ነልኩራት ተመልከትና ስለተኸታተልኩምና ኣዚና ነመስክን ብሮክ መሻት ብሮክ ማዓንቲ